We are live፣ ክብረት ኢና። ሰላም ሰላም፣ ከመይ ምሲኹም? ከመይ ትሓድሩ? ነቶም ኣብ ካልእ ዓለም ዘለኹም ከመይ ትውዕሉ? ብኣና እኮ ኦልሬዲ ለይቲ ኮይኑ ኣሎ። ዌልካም ናብዚ ፔጅ ናተይ። ያስሚን ይበሃል፣ ወናኒት ናይዚኣ ፔጅ። ከም ብዲጂታል ማርኬቲንግ ከም ሜንቶር ኮች ኮይነ ይሰርሕ ኣለኹ። እዛ ሰሙን እዚኣ እኮ ብተደጋጋሚ ኣጋይሽ እንዳምፀኹ እየ ዘለኹ። ምክንያቱ ብዙሕ ሕቶታት ካብ ናህና ፎሎወር ስለ ድመፀና፣ ካብ ብዙሓት ሰባት ከዓ ዝተፈላለየ ዓይነት፣ ወላ እቲ ሕቶ ዳደ ሴም ሓደ ዓይነት ይኹን እምበር፣ ግን ኣጀማምራና፣ ዝረኸብናዮ ለውጢ እንታይ ዓይነት፣ ብኸመይ ምክንያት ኢና ጀሚርና፣ እዚ ኩሉ ዝተፈላለየ ሪዝን ስለ ደሎ ብኸምኡ እየ ዝተፈላለየ ሰባት ትዕድም ደለኹ። ሎማዓንቲ ከዓ ሓፍተይ መሳርሕተይ ክብረቲና ካብ ዩናይትድ ስቴትስ ምሳይ ኣላ። ሶ ኩሉ ብዛዕባ ኣጀማምራኣ እንታይ ይመስል፣ መን እያ ክብረት፣ ብስፍሕ ዝበለ ክነዕልል ኢና። ምሳና ክትፀንሑ ይዕድመኩም። ቴንክ ዩ ክብረቲና፣ ታይም ኪሂብኪ ኣብዚ ናተይ ዕድመ ብምምፃእኪ። መጀመርያ ንዞም ናተይ ኦዲየንስ ክብረት መን እያ፣ ብኸመይ ጀሚርክዮ ነዚ ቢዝነስ እዚ፣ እንድሕር ብስፍሕ ዝበለ ትገልፅልና። ኦኬ፣ ቴንክ ዩ ያስሚና ሓፍተይ። መጀመርታ ብልቢ እየ ደመስግነኪ። ንኩላትኩም ኣብዚ ፔጅ ናይ ያስሚነይ ዘለኹም ድማ ብልቢ ነመስግነኩም። ኣብዚ ላይቭ ትከታተሉ፣ ነዚ ቪድዮ ከዓ ትርእይዎ ደጊምኩም ማለት እዩ፣ ኣብ ሪፕለይ ትረኽብዎ። ንኩላትኩም ሰላምታ የብፃሕኩም። ሽመይ ክብረት ተኪኤ ይበሃል። ኣብ US ይቕመጥ። በዓልቲ ሓዳርን ኣደ ቆልዑትን ኮይነ ኣብዚ እዋን እዚ ኣነ ስቴይ ሆም ማሚ፣ ኣብዚ ዲጂታል ማርኬቲንግ ቢዝነስ ከዓ ሜንተር ኮይነ ይነጥፍ ኣለኹ ማለት እዩ። ኣብ ኤርትራ ተወሊደ ዓብየ። ኣጀማምራይ ናብዚ ቢዝነስ እንተ ደኣ ኮይኑ፣ ኣነ ኣብ ዝጀመርኩሉ፣ ሕጂ ድሮ 2 ዓመት ኮይኑ ኣሎ ኣብዚ ቢዝነስ ማለት እዩ። ዝጀመርኩሉ እዋን ዝኾነ ነገር ክሰርሕ ይደሊ ነይረ፣ ኣብ ገዛ ኮይነ ክሰርሓሉ ድኽእል መንገዲ ይደሊ ነይረ ማለት እዩ። ኣጋጣሚ እዚ ቢዝነስ ከዓኒ ሓንቲ ሓፍትና ናይ ሕጂ ሜንተር ደላ ማለት እዩ፣ ናታ ኣድቨርታይዝመንት ኣብ ፌስቡክ ምስ ረኣኹ እዚ ቢዝነስ እዚ ደሃዮ ክገብር ኣለኒ፣ ብዙሕ ሰብ ርኢ ኣለኹ እሞ እዚስ ክሰርሖ ድኽእል እንተኮይኑስ እሞ ከዓስ ከማይ ሓበሻ ኣብ ፌስቡክ ምስ ረኣኹስ እሞ ዝኾነ ሰብ ክሰርሖ እንተኽኢሉስ ኣነ እውን ክሰርሖ ክእል ኾነ፣ ምሕታት ነውሪ ይኮነን ኢላ ሓቲተ ማለት እዩ። ካብኣ ተበጊሰ ሽዑ ብዛዕባ እዚ ቢዝነስ እዚ እቲ ኢንፎርሜሽን ምስ ረኸብኩ ናብቲ ዌብናር ኣትየ። ኣብቲ ዌብናር ምስ ኣተኹ ያ ፅቡቅ ዌብናር እዩ ነይሩ። ካልእ ዝኾነ ዌብናራት እውን ስቕ ኢለ ይሳተፍ ነይረ እየ። ምክንያቱ ብነፃ እንተኮይኑ ዝኾነ ኢንፎርሜሽን ረኺብካ ስለ ትብልሲ ይጠቕመካ እዩ። ሶ ይኣቱ ነይረ። ሶ እዚኣ ኣትየ ምስ ረኣኽዎ ግን በቃ ኣዝዩ ቀሊል ኮይኑ ተሰሚዑኒ። ካብ ኩሉ ከዓኒ ዝኾነ ነገር ክሽየጥ ንደገ ትወፅኣሉ ገለ ደይብሉ ምዃኑ ምስ ረኣኹ፣ ከም ዝተዘየለ ኣብ ገዛይ ኮይነ ክገብሮ ድኽእል እንተኮይኑ ክገብሮ ይኽእል የለ ማለት እዩ። ብከምዚ ነዚ ቢዝነስ ጀሚረዮ ማለት እዩ። ቴንክ ዩ ክብረቲና። ኣይ ኖ እቲኣ ቀንዲ መመኽነይታ ነዛ ቢዝነስ መጀመሪና ዝተፈላለየ ዓይነት ሪዝን ኣለና እንድዩ። ሕጂ ነዚ ቢዝነስ ክትጅምርዮ ከለኺ ቢዝነስ ስለ ዝደለኺ ዲኺ ትደሊ ነርኪ ወይ ካልእ ከምኡ ዓይነት ፕሮፌሽን ነይሩኪ ድዩ ናይ ማርኬቲንግ? ብኸመይ ኢኺ? ሕጂ ናተይ እንድሕር ክኸውን ኮይነ ይሰርሕ ነይረ፣ ፉል ታይም እየ ዝሰርሕ ነይረ እዚ ቅድሚ ኣደ ምዃነይ ማለት እዩ። ሶ ዳሕራይ ፉል ታይም ማም ምስ ኮንኩ እቲ ኦፖርቹኒቲ ደገ ወፂኻ ንምስራሕ ብጣዕሚ እዩ ዝኸብድ ኣብዚ ዓዲ። ምክንያቱ ናብ ነርሰሪ ገዲፍካዮም ብጣዕሚ ክቡር እዩ። ንዕኡ እቲ ዝሰራሕካዮ ንዕኦም ኢኻ ክትከፍሎም ማለት እዩ። ሶ ክሳብ ኣትሊስት እቶም ቆልዑት ኣብዚ ዓዲ ብሕልፊ ኣብ ዩሮፕ 2 ዓመት ክሳብ ድኾኑ ኢኻ ፍሪ ትረክብ። ፍሪ ደይኮነስ ቁሩብ ሰዓታት ኤክስትራ ይህቡኻ ማለት እዩ። ሶ ምስቲ ናይ ፓንዳሚክ ግዜ ዝነበረ ክምለስ እየ እንዳበልኩ ከለኹ ሓንቲ ስራሕ ንፈልጣስ ኬድካ ወፂኻ ትሰርሐላ እያ። እዚ ናይ ኦንላይን ዝበሃል ኣብ ኣይነበረን ማለት እዩ። ሶ ብኸምኡ እየ ጀሚረዮ። ርኤኻ ኣብ ገዛ ዝስራሕ ምዃኑ እሞ ከዓ ዝኾነ ቅድሚ ሕጂ ኤክስፒሪየንስ ወይ ከዓ ወረቕ ምሻሎ ሰርቲፊኬት ወይ ከዓ ታሽሙ ዝኾነ ነገር ኣየድልየካን እዩ። ስለ እቲ ዌብናር ምስ ረኣኹ ከምኡ ስለ ዝሰማዕኩ ዳትስ ዋይ ኣነ ከዓ ክፍትኖ ይኽእል እየ። ግን ክብረቲና ኣነ ኣደ ቆልዑት ኢኺ፣ ግን ከምኡ ዓይነት ድሌት ነይሩኪ ድዩ ኮይኑ ናይ ገዛ፣ ኣብ ገዛ ኮንካ ዝስራሕ ትደሊ ነርኪ ወይ ቢዝነስ ትደሊ ነርኪ ድዩ ኮንኪ? ያ፣ ከምዛ ድበልክያ ያስሚነይ፣ ኣብ ቅድሚ ቆልዑት ምምፃይ ማለት እዩ፣ ቅድሚ ምምርዓወይሲ መዋእለይ ይሰርሕ እየ ነይረ ማለት እዩ። ሶ ኣብ ናይ ስራሕ ዓለም ንነዊሕ ዓመታት ስለ ዝነበርኩ፣ በቃ እቲ ናይ ስራሕ መንፈስ ኩሉ ግዜ ምሳኻ እዩ፣ ኩሉ ግዜ ማለት እዩ። ደሓር ስቴይ ሆም ማም ምስ ኮንኩ ኣብቲ መጀመርታ ግን በቃ ሓደ ድሕሪ ሓደ ቆልዓ ሓደ ንደይኬር ከዓ ክሰዶም ድሌት ኣይነበረንን። ካብ መጀመርታ ከም ዝበልክዮ ኩሉ ክትገልፅዮ ፅናሕካ ሓቂ እዩ። እቲ ደይኬር ንባዕሉ ገለ ኩሉ። ሶ ኣብ ገዛይ ከዕብዮም ንደቀይ ወሲነ ማለት እዩ። ክሳብ ትምህርቲ ዝኸዱ ኣነ ኣትሊስት ነዞም ቆልዑት ከዕቢ እሞ ትምህርቲ ምስ ከዱ ሽዑ ትምህርተይ ደይ ክገብር፣ ስራሐይ ደይ ክገብር ገለ እዩ። ግን ኩሉ ግዜ ከም ሰብ ከዓ ትሓስብ ኢኻ፣ እንታይ ክገብር እየ እዚ ምስ በልኩስ ምስ ዓበዩ ደቀይስ እንታይ ዓይነት ስራሕ እየ ክሰርሕ ከዓ ገለ ኢለ ይሓስብ ነይረ እየ ኩሉ ግዜ። ግን ኣብ መንጎ ሽዑ በቃ ገለ ነገርስ ክሰርሕ ኣለኒ ኢለ በቲ ዝነበርክዎ ፕሮፌሽን ክሰርሕ ኣይደለኹን። ለውጢ ዝኾነኒ ነገር ክመሃር ኣለኒ ኢለ ተማሂረ ማለት እዩ። እቲ ዝተማሃርክዎ ካልእ ናይ ሕክምና መንገዲ እዩ ነይሩ። ብኡ ተማሂረ ኣብ ገዛ ኮይነ ክሰርሓሉ ዝኽእል መንገዲ ክገብር ኢለ እሱ ይሰርሕ ነይረ ማለት እዩ። ሕጂ ኣነ ፍጹም ኣብ ናይ ቢዝነስ ዓለም ክኣቱ ሓሲበዮ ኣይፈልጥን እየ።